مباركس تخططت مريب ريدينا بمجمرة انكو حد عمد ابصحنا بحس 2025 ابصحنا انه كوخشن اسران حموشتن سلامن فقرن زلو اب غربيتنا اب هاجرنا نتمنى لو ما انت قاشا بتخططها المص سيسا سفا اوف كورس بزعبا كونتات تግራይ ፖለቲካዊ ትግራይ ከምኡና ውሽጢ ኢትዮጵያና ውሽጢ ክልል ትግራይ ዘሎን ብሓፈሽኡ ንርክብ ኤርትራን ትግራይ እንታይ ይመስል ንዝብል ዝተፈላለየ ጉዳይ ኣምፅአ ነይረ ሎሚ እውን ንዑ ዝመስል ኣብ ዝሓለፈ ክልተ ቀናት ሰለስተ ቀናት ከታተልዎ ፀኒሖም ኣለኹም ኩነታት ናይ ትግራይ ኣብ ኣዲስ ኣበባ ከይዶም ምስ ኣብይ ዝገበሮ ርክባት ናይ ህዝቢ ትግራይ ጠቕለብ ናበይ ይኸይድ ኣሎ ንዝብል ከምኡ እውን ኣብይ ምድላዋት ናይ ድሮናት ንዝብል ከምኡ ምስ ቱርክ ኮይኑ ምክርታትን ተፈላለየ ጉዳያት ኣሎ እሞ ነዚታት ድውራ ሓደሓደ ወረታት እውን ምስ ዘሎ ኩነታት ተጠቂሙ ንሓሰብ ናይ ምኻድ ወይ ድማ ብትግራይ ገይሩ እውን ንኤርትራ ናይ ምህራም ወይ ሓሳባት እንተልይዎ ብፐርስፔክቲቭ ናይ ህዝቢ ትግራይን ከምኡውን ህወሓት ንሕና ናይ ክልል ትግራይ ማለት እዩ ከምኡውን ህዝቢ ትግራይ ከምኡውን ሲሳይ ባዕሉ እውን እንታይ ርድኢት ኣለዎ እንታይ ካብ ዝትገብሮ ዘሎ ኣበኽ እንታይ ኣተሓሳስባ ኣለዎ ንዝብል ኣምፅአ ኣለኹሞ ይቐኒየለይ ሲሳይ ሮስ ሓድሽ ዓመት እንዳተመናኹ Thank you مايك حاوي رحوس حدش عمت نعاها نصدراخان تملكتن كلهم رحوس حدش عمت يبل مرحبا كفتشن إسران حموشتن ناي سلامن ناي فقرن ناي حدنتن عمت يقبر الله ناي وحكي بطعمي مسكنكا of course 2025 كا بس إسران حموشتن هزبي تقراي كابزر لو قلولا بوليتيكاوي أو شت تقراي كوم بحافشو قطباون معبالن ፈጠረሎም እምነ ማለት እዩ እሞ ናፍቲ ቀንዲ ደዛረብ ዘሎ ብዚ እዋን እዚ ኣብ ዝሓለፈ እዋን ናይ ሎሚ 2-3 ቀነ ኣይ ቲንክ ተፈላለየ ስለ ደገምናዮ ኩነታት ናይ ትግራይ ኣብኡ ሁን ኣብቲ እዋናዊ ዘሎ ኩነታት ዶክተር ኣብን ደብረፅዮን ከይዶም ነይሮም ኣብይ ክረኽቦ ኣኼባ ነይሮም ኦፍኮርስ ብዙሕ ኣብ ሶሻል ሚድያ ዋላ ህዝቢ ትግራይ ተዛረቦ ብውልቀ እሳቶም እውን እንታይ ይመስል ነይሩ ጌታቸውን ብደብረፅዮን ሰሚዕናዮ كم سيساي كنتاي تبل انتاي وصيت نيرو تا اخيبا مس ابي نزبل اسكي بقى نجمر رحن سا اقداسي زلا مسلني ثانك يو مايك حزيزي دعم قداسي لان تግራይን ፈተውት ትግራይን አገዳስን ኩነታት ክትከታተሉን ዝግበእ ካይደ ዝወስድና ኣብ ዝሓለፈ ኣኺባ ኣብ ዝተገበረሉ ናይ ኢትዮጵያ ፕራይም ሚኒስተር ናይ ግምት ግዚያዊ ምምሕዳር ትግራይን ናይ ህወሓትን ናይ TDF ኣመራርሓ ትግራይን ከይዶም ተኣከቡ ስብሰባ ነይሩ ኣብ ኣዲስ ኣበባ ኣኼባ ህወሓት ካብ መጀመርያ እውን ድሓር እውን መፂኡ ዝገለፆ መግለፂ ነይሩ ጥቕም ነገር ህወሓት ከም ህወሓት ጉባኤ ካይዱ እዩ ጉባኤ ካይዱ ድማ ነቲ ጉባኤ ኣብቲ ጉባኤ ዘይተረኽቡ ኣባላት ካብቲ ጉባኤ ከም ዘልዕሎም እዩ ተገሊፁ በዚ መሰረት እዙይ ቅድም ክብል ምስ ናይ ፌደራል መንግስቲ እናተዘራረቡ ከም ዝፀንሑ ይፍለጥ እዩ እቲ ናይ መወዳእታት ሓደን ዓብይን ኣጀንዳን እውን ንዕኡ መን ይመደብ ንጌታቸው ወሪድካ መን ይመደብ ዝብል እዩ እቲ ኣኼባ ህወሓት ሒዝዎ ዝኸደ مسكدو جن حدشت أجندات يوم متيوم تم أجندات دما ياو كفتو حوحات حزوز خد أجندا كن زرارو لي لم حسبه وصاي معنات بتقارل تتقراي بحوحات فلاي ناي تقراي بهالن كستاين ناي حوحات نزفلت دعم ويرد بزخونه مركعو حوحاتس بيبين كانوا تأكيوم بزعما ناي حوحات performance نمجمجم هذا أجندة تحيزو نعنا ويرديو نعي حزخم أبناي حوحات كستايد زعما خزرو خوسي ويرديو حوحات كتجمجم تخويناس بمرحتان بأولاتها نمبر كافتين تواتاتيوم كنت رمزي عمو بتاعكوا مخعا بعد أبي مدرخ زمرحلو حوحات كتجمجم دحر جمجم تاعك متصخن زخيل لفظ فلت قالوا فليز بلا أجندة عيدم حيزم كيدم أزوي بقطتا ولا بن جنرال صادق أنون تقلت مالتيو متهم زي بروبوز جورو تقلت
أزوي تقاومو نايحو حت تمريز أمز خورو حيل كاتيو بعد دكتور دبرتسين نايحو حت كم كم أزوي نكايد زمس أنا أجندة زويو بزعون زارو نابز بدي ماتي زوي كم خوينو تخيدي كابزي فليب زبالة مركعو ناتقير خيدو ንኣብነት ሓንቲ ንምጥቃስ ማለት እዩ እቶም ካብቶም ካብ ግዝያዊ ምምሕዳር ትግራይ ተባሂሎም ተቐሚጦም ዘለው ፕሮፖዝ ዝገበርዎ ብዝገርም መልክዕ ኣብ ትግራይ ድሕርቲ ኩናት ምስ መፀ ብትግራይ ኢፈርት ዝበሃል ካምፓኒ ኣሎ በቲ ኢፈርት ማለት ናይ ትግራይ ካምፓኒታት ሓደ ኢፈርት ዝበሃል ዝዓበየ ካምፓኒ ኣሎ ናይ ትራንስፖርት ናይ ኮንስትራክሽን ዘለዎ በማየት ዝቁፀራ መኻይን ብፌደራል መንግስቲ ኣብ ዝተወሰዳሉ ቦቴ ማለት ናይ ነዳዲ እውን ክንደይ ህንፃታት ኣብ ዝተወሰደሉ እዚ ይኮነን ክለይም ተገይሩ ኣብቲ ቦታ በቶም ናይ ግምት ሰባት ተወኪሎም ዝኸዱ ዝሓተትዎ ሕቶ እንታይ እዮም ኢሎም እቲኦም ኣዲኦም ክትድፈር ሓፍቶም ክትድፈር ኣቦኦም ክቕተል እዚ ሪኦም ዝወፁ ተጋደልቲ ቲዲኤፍ በተጋጣሚ እሱ ተወሰና መኻይን ሴፍ ገይሮም ሒዞሞን ኣብ ትግራይ ዘለዋ እዚአን ይመለሳልና ናብ ኢፈርት ቤት ፅሕፈት ኢፈርት ስለ ዘሎ ትግራይ ብግምት ዝውነን ናብኡ ይመለሰልና ቴክኒክሊ እንታይ ማለት እዩ ምድኻም እቲ ናይ ትዲኤፍ ሓይሊ ምድኻም እዩ እዚአን ዝኣምሰላ ካሊእ ድማ እቲ ትማሊ ህዝቢ ዝጨፍጨፈ ሰራዊት ናብ ትግራይ መፂኡ ውሕስና ሰላም ክህበና ንኤርትራ ገፅ ወርቅታት ይወፅእ ኣሎ ህወሓት ምስ ህዝባዊ ግንባር ኤርትራ ምስ ሻዕብያ ይራኸብ ኣሎ እዚአን ድንበር ሓልወልና ካብ ቲዲኤፍ ንዓቐብሲ ናይ ፒፒ ሰራዊት ዝሓሸ የተኸላኸሉ ንህዝቢ ትግራይ ገይሮም ኣቕሚጦም ትግራይ ወኪሎም ከይዶም እዚ ሕጂ ግዝያዊ መንግስቲ ኢኹም ዝገብር ዝሓትት ዘሎ እዚኦም ዝሓት ኣለዉ ባይ ዘ ወይ እዚ ኣነ ንዓኹም ዝነገረካ ኣለኹ ንዓኻ ዝነገረካ ኣለኹ ሜክሓወይ ባዕሎም እውን ተመሊሶም መፂኦም ብካልኦት ጋዜጠኛታት ሕተት ዝኸበሩ ተዛሪቦም ሰሚዕና ኢና ዝመለስዎ ስለ ዝኾኑ which is ተቃዋሚ ዘይብሉ ማለት እዩ ባዕሎም እውን መሊሶም እዮም ተን ሸሞንተ ነጥብታት ሕወሓት ድማ እዚአን ኢሎም ኣምፂኦም እዮም ንሳቶም እውን ኣይክሓዱለን ኢልናየንና እዮም which is ሰራዊት ትግራይ ቲዲኤፍ ማለት እዩ ዲሞቢላይዝ ክኸውን ዲዲአር ዝበሃል ፕሮግራም ኣሎ ኣብ ናይ ፕሪቶሪያ ውዕል ተሰርዐ ማለት ተስማምዕሉ ዲዲአር እንታይ እዩ ዲሞቢላይዝ ምግባር ሰራዊት ተመይስካ ናብ ምእታእሹ ምእታው ሪሃብሊቴት ክገብር ምግባር ገለገለ ዝብል እዙይ መዓዝ ዝፍፀም ናይ ትግራይ ውሕስና ኣብ ዝረጋገፀሉ ተፈናቀሉ ህዝብታት ናብ ቦታኦም ተመለስሉ ወረርቲ ሓይልታት ካብ ቦታኦም ዝወፅሉ እዚ ብርግፀኛ ዝተኻኸሉ ኣብ ተረጋገፀሉ ኩነታት እዩ ዝፍፀም እዩ ዝብል ወይረኣስ በዓል ፃድቃንን ጌታቸውን ግን ካልኦት እውን ምስኦም ዝኸዱ ማለት እዩ እዚ ቅድሚ ምፍፃሙ ክጓየ ደልዮሞ ወርቂ ስለ ዝወረረሉ ትግራይ ኣብቲ ወራር ወርቂ ቀዳማይ ነገር ሓደ ብስሩ ክፍለጥ ዘለዎ ኣብ ትግራይ ወራር ይግበረሉ እዩ ወርቂ ብዘሕዝን መልኩ ወራር ንሱ ዝግበር ዘሎ ወራር ናይ ወርቂ ፌደራል መንግስቲ ብዝፈልጦን በአዲስ አበባን ብናይ ግዝያዊ ምምሕዳር ትግራይን ተረጋገፀ እዩ ብናቶም ፈቃድ ዝኣተው እዩ ኣተንቢዮሞ ነይሮም ኣብቲ ቃለ መሕተታቶም ኣብ ገለገለ ተተንብዩ እንድዩ ፅቡቅ ኣለካ እንታይ ክብለካ ደልየ ኣብቲ ዲስከሽን ናይቱ ኣኼባ ዝነበረ ሓይትካኒ እሶም ሒዞሞ ዝመፁ ዳርጋ ፒፒ ኮይኖም እዮም ቀሪቦም ግዝያዊ ምምሕዳር ትግራይ ዊርዲ ነይሩ ናብቲ መወዳእታ
ክግበር ዝከኣል ነገር ተሃልዩ እንታይ እዩ ሕወሓት the minimum of እንታይ እዩ to ዘቕረቦ requirement ማለት ጌታቸው ክለዓል ኣለዎ ጌታቸው ክለዓል ዝኽእሉ ምክንያት እንታይ እዩ ሕወሓት እያ ወኪላቶ ሕወሓት እያ ተልዕሎ ስለዚ ንሕወሓት እታ ቦታ ናይ ፕሬዚደንት ቦታ ናይ ሕወሓት እያ እዩ ዝብል እምነት ግን ናይ ሕወሓት ዋላ ንምቅርራብ ብዝብል ናይ ሕወሓት ዋላ ይኹን ናይ TDF ተወካሊ ዶክተር ጀነራል ታደሰ ወረደ ዘሎ ዋላ ንሱ ይኹን ዝብል ፕሮፖዝ ገይሮም ኣብኡ ክተላዒሉ ብዝኾነ ንክልተ ሰሙን ክስታይ ተዋሂቦ ክልተ ሰሙን ክሖ ዳርጋ ሓሊፉ ወይ ዝኒአ ክልተ ሰሙን እዩ ተባሂሉ ነገሩ ናንታይ ኣኸበካ ደለ እቲ ዝነበረ ኩነታት ከም ተጋሩ ብጣዕሚ ብዘሕዝን መልክዕ ኩነታት ብጣዕሚ ብዘሕዝን መልክዕ ናይ ጥልመት ከይዲ እዩ ከገይሩ ብጣዕሚ ንዑ እውን እዩ ባይዘወይ ድሕርቱ እዚ ኣብ ኣዲስ ኣበባ ከይዶም ተወከልቲ ከይዶም ምስ ኣብይ ድሕሪ ምዝርራብ ናይ ሕወሓት መራሕቲ መግለፂ ዘውፅኡ ተኣኪቦም እውን እምቢ ንብሄራዊ ክሕደት እምቢ ንምልኪ እምቢ ንብተና ዝብል ትርጉሙ እውን እንታይ እዩ ብሄራዊ ክሕደት ማለት እቲ ኩሉ ተቃለስካሉ ንትግራይ ዝነበረ ቃልሲ ሕሊፍካ ምሃብ እዩ ክሕደት እዩ መልኪ በዓል ጌታቸው እቲ ስሩዕ ዝኾነ ከይዲ ናይ ትግራይ ዝነበረ መምሕዳራት ኩሎም ከም ትፈልጦ ምክር ቤታት ባዕለን ህዝብታት ተኣኪቦም ምክር ቤት ዝውክልዎ ባዕሎም ናይ ህዝቢ ተወከልቲ ብዝቕመጥሉ ኣብ ዝግበር ከይዲ እዙይ ብምጥሓስ ባዕሎም ደብዳቤ ጌታቸው ደብዳቤ ፅሒፉ ሰባት ዝምድበሉ ከንቲባ ዝምድበሉ ከይዲ ምልኪ እዩ ዝምልኪ እዙይ ዝክሕደት እዙይ ንብተና እዩ ዘምፀካ ስለዚ እዙይ ብምቋም ኣኼባ ገይሮም መግለፂኦም ሂቦም ክበካ ኣብዚ ክከታተሎ ከለኹ ሕጂ እንታይ ሪኦ ኣለኹ እዚ ድኽመት ናይቲ መሪሕነት ናይ ትግራይ ብሓፈሹ ትክልል ግዝያዊ ክልል መንግስቲ ትግራይን ከምኡውን ሕወሓትን ማለት እዩ ሓድነት ተዝህልዎም ነይሩ እዚ ዓይነት ክፍተታት ፕራይም ሚኒስተር ኣብይ ክረከብ ኣይምኽኣለን ምስለኒ ምሽ ሕጂ እቲ ብሓፈሹ ግን እሳቶም ክወሓዱ ካብ ዘይከኣሉ ኦፍኮርስ ኣብዚ ተገንዘብናዮ እንተልዩ ኣነ ብማዕረ ክሪኦ ከለኹ ኩሉ ግዜ ሰብ ኣብ ስልጣን ምስ መፀ ናይ ስልጣን እቲ ዘይኮኑ ናይ ህዝቢ ሓላፍነት ከም ኣይ ቲንክ ቅድሚ ሕጂ እውን ተኪፍናዮ ነርና ኣብቲ ናይ ኣፍሪቃዊ ናይ ሳልሳይ ዓለም ናይ ምልክነት ኣካይዳ ኢደ ከይድ ዘሎ መስለና ከም ዝሪኦ ዘለኹ ኣነ እዚ ከሎ ግን ስለምንታይ ንህዝቢ ትግራይ ዕድል ዘይሂብዎ እንታይ ምርጩ ህዝቢ ትግራይ ከዚኦም ሳዚኣቶም ክራዲ ከኣሉን ትማሊ ልዕሊ ሚልዮን ዝኾነ ህዝቢ ጠፊኡ ቁጠባዊ ዓንዩ ክንደይ ኣካሉ ዝሰንከለን ዝጎደለን ኣሎ ክንደይ ስጋብ ሕጂ ድበክል ህዝቢ ትግራይ ኣብ ሶሻል ሚድያ ንሪኦ ኣለና ስለምንታይ እዮም ነቲ ህዝቢ ዕድል ዘይሂብዎ መን ክመርሕ ብኸመይ ክከይድ ከም ዘለዋ ትግራይ ዝብል እዚ ዓይነት መገዲ ተወሲዱ ተወዘነ ስጋብ ሕጂ ማይክ ሕጂ ኣብ ትግራይ ዝኒአ ኩነታት ወይ ክውሰድ ክሓሳብ ኣሎ ዶ ቅሬታ ማለት ኣብ ሰላማዊ ኩነታት ተዝኸውን ናይ መጨረሻ ኣሽሙ ኩነታት ትመፅእ ናብኡ ኢኻ ትኸይድ ሕዚ ዘለካ እንታይ እዩ ዝጨፍጨፈካ ሓይሊ ዳናይ ኮይኑ ፍትሒ ክበካ ከፍ ኣብ ዝበለሉ እዩ ሪኻ ኣብኡ ብጣዕሚ ተኣሽሚ ዝገብሮ ከቢድ ዝገብሮ ህዝቢ ትግራይ ከም ህዝቢ ይብለካ ከም ህዝቢ ኣብ ሕሉፍ ምናልባት እውን ንስኻ ትዕዘቦ ወይ ድማ ማንም ሰብ ክዕዘቦ ዝኽእል ትዕግስቲ ዘለዎ ህዝቢ ንኽትመርሖ ቀሊል ዝኾነ ህዝቢ ነገራት ኣብ ፍትሕን ኣብ ሰላምን ክትቀርበሉ ከለካ ብቐሊሉ ሊድ ክገብረካ ዝኽእል ህዝቢ ምናልባት እውን ስውን ክኾን ይኽእል ነዚኦም ስፖይል ገይርዎም ኢለ ክወስዶ ስፖይል ገይርዎም ዘሎ ተረዲኻኒ ሕዚ ትፍታሕ ሕዚ ኣብ ሰላም ኩነታት ኣብ ፅቡቅ ኩነታት ተዝኸውን ትግራይን ኣብ ኢትዮጵያን ዘሎ ሕዚ ኩነታት ከምዚ ተዘይኸውን ትትብሎ ኣለካ ሕቶ ምናልባት
መልሲ ክትረክበሉ ትኽእል ክመፅእ ይኽእል እዩ ኣብ ሕዚ ዘሎ ኩነታት ግን ከቢድ እዩ ህዝቢ ትግራይ ከም ህዝቢ ሲ ዓቕሙ ሰልፊ ወፂኻ ተቃውሞኻ ምግላፅ እያ ታዚ ዓበየት በቃ ዓቕሙ ተረዲኻኒ ታዚ ዓበየት ዓቕሙ ክገብራ ዝኽእል ሰልፊ ምውፃእ እዩ ነዚኣ ሕጂ ዘኽፍታታት ኣለዎ ደቕሬታ ካብ ምፃኻ እያ ኣብዚ ሶሻል ሚድያ ክሪኦም ከለዉ ቅድሚ ሕጂ ትንኪፈልካ ነራ ካብቲ ሓደ ፍልይ ዘብሎ ዝረኣኽዎ ህዝቢ ትግራይ መሰሉ ዝገልፅ እዩ ብሶሻል ሚድያ ድዩ ንመራሕቲ ድዩ ብዘየገድስ ንማንም ዓዊሉ ዝዛረብ እዩ ኣብ ስጋብ ሕጂ ድኾነ ዓይነት ሰላማዊ ሰልፊ ዝወፀ ህዝቢ ኣሎ ዶ እንተወፂኡ ስለምንታይ ዘይወፅእ ዘሎ ብሓፈሹስ እዚ ነገር እዚ ሰላማዊ ሰልፊ ተወፅኡ እቲ ህዝቢ ትግራይ ኣብ ሶሻል ሚድያ ከም ዝዛረቦ ዘሎ ሲ ማዕገፂ እውን የብሉን ንኩሎም ከምዚ ናይ ዌስተርን ሳምታይምስ ክፍታታት እውን ሕድር እየ ኣነ ፅባሕ እውን ከኣልዮም ይኽእል እዩ ኣብ ዝኾነ ኣፍሪቃ ትሪኦ እዩ ካሞ ፅባሕ እውን መን ዛረባ ርዩ ከምዚ ኣብ ኣዲስ ኣበባ ኣብ ኢትዮጵያ ተረኣየ ይለጎ ዳሕራይ ልለቂምካ በእስሪ ቤት ምእታዊ እዚ ልሙድ እዩ ኣብ ስሉስ ዓለም እዚ እንዳገበረ ስለምንታይ እስካብ ሕጂ ሰላማዊ ወፅዩ ድምፁ ብሓደ ድምፂ ማለት እዩ ነዚ ዓይነት ክፍታሕ ደይደለየ ወይ ተገይሩ ከዓ ንገረኒ እስኪ ኣሎ ገይሩ ዶ ገበረ ትፀገም እንታይ መስለካ ማይክ ሕዚ ትፀገም እንታይ ኣሎ መስለካ ቱ ንሕንሕ ኣብ መንጎ ክልተ ተጋሩ እዩ ዘሎ ሪኦ ኣለኹ እቱ ፀላእ ፈሊኻ ብትፈልጠሉ ቀሊል እዩ ተቃውሞኻ ክትገልፅ ክፈሲእኻ ተኣሽፎ ክትገብር ሕጂ ግን ኣብ መንጎ ኣሕዋት ኮይኑ ዘሎ ግን ብምፍላጥ ድዩ በዘይምፍላጥ ናብ ምፍልላይ ክወስደካ ናብ ምብታን ክወስደካ ይኽእል ትትዕግስሱ እዩ ናብ ምብታን ክወስደካ ስለ ዝኽእል ነገራት ሴትል እስካዕ ዝኸውን ኩነታት እናተዘራረብካ ምፅባእ እዩ እዚ ናይ ትግራይ ግደ ናበይ ንኸድ ኣለና እናተኸታተለ ዝከታተል ህዝቢ እዩ ባይዘ ወይ ኣፀቢቑ ይከታተል ከም ህዝቢ ፅቡቅ ንከታተሎ ኣለና ሕጂ ካብቲ ሓደ እውን ከም ጌታቸው ኦፍኮርስ ምስ ብልፅግና ናይ ዓብይ ኣካይዳ ወይ ድማ ስምዒታት እዩ ዝረአ ዘሎ ብሶሻል ሚድያ ክትሪኦ ከለካ ከምኡውን ደብረፅዮን ምስ መንግስቲ ኤርትራ ርክባት ትገብር እዩ ገለኒ ዝብል እውን ብዙሕ ይረአ እዩ ኣብዚ ናይ ፖለቲካ ጉዳያት እዩ ዝካየድ ዘሎ ብማዕረ ክትሪኦ ከለካ ተራኢድ እዩ ከስኻ ሕጂ ክትሪኦ ከለካ ምስ ኤርትራ ኣብ ሰዓት እዚ ፍታሕ ናይ ህዝቢ ትግራይ ክትሪኦ ከለካ ቤናይ ፍታሕ ልካ ትመፅእ ዝኽእል ብብልፅግና ትማል ዝረኣኻዮ ንህዝቢ ትግራይ ፅቡቅ ዝገበረ ኣይኮነን ዋላ ንኤርትራ ዓዲሙ እውን ብዙሕ ሕማቅ ዘፈፀመ እዩ ኣብቲ ውግእ ማለት እዩ ከም ዝረኣኻዮ ዓበየናይ መገዲ ብከመይ መገዲ ፍታሕ ልካ ትሓስብ ሕጂ ብርከዚ ንዓይ ሕጂ ክሪኦ ከለኹ ኣየናይ መገዲ እዩ እቲ ፖለቲክስ ክሪኦ ከለኹ ብማዕዱ ኣነ they playing politics basically ግን ከም ንስኻ ከም ትግራዋይ ናበይ ኣንፈት ኸይድ ኣሎ መን ይክፈትሑ ኢልካ ኣብ ክፈትሑ ኢልካ ትሓስብ ትኽእል ዶ ንስኻ ሕጂ ብኣብ ዳሓን ክጅምር ፕራይም ሚኒስተር ኣብ ክፈትሑ ኢልካ ትሓስብ እዚ ጉዳይ እዚ ኖ ኣነ ኣክቹዋሊ ፍታሕ ካብ ህዝቢ ትግራይ ዝሓልፍ ኣይኮነን ካብ ህዝቢ ትግራይን ካብ ሰራዊት ትግራይን ኣይሓልፍን ከመይ ትብሎ ትፍታሕ እትኻ ሕጂ ትሓስቦ ዶ ኢልካ ለሲ ከም ሓደ ትግራዋይ ሲ ከምዚ ዓይነት መገዲ ተዝወስዶ ምስ ለጤልካ ትሓስቦ ነገር ኣሎ ዶ ብሰዓት እዚ እንታይ ኣሎ መሰካ ሕጂ ሪኢኻ ካብ እዋን ናብ እዋን ዝግበሩ ኩነታት ኣለዉ ይኮነን ምዕባላታት ኣለዉ ምዕባለታት ትሪኦም ኣለኹ ትከታተሎም ኣለኹ ሎማዓንቲ ናይ ባዕሉ ምዕባለ ኣለዉ ትማሊ ነይሩ እዩ ብዙሕ ነገራት ህዝብታት ከም ህዝቢ ዝከታተልዎም ነገራት ኣለዉ ንኣብነት ሎማዓንቲ ኣብ ናይ ኣክሱም ኮነ ተባሂሉ ብናይ ፒፒ ኣብ ሃይማኖት ቅርሕንቲ ህዝብታት ንክፍጥር ዝተገብረ ኣሎ እዚ ከሳልጥ ዝኽእል ሓይሊ እውን ኣሎ ካብ ትግራይ እውን ማለት እዩ ረዲኻኒ ዕግርግር ምፍጣር ብዝኾነ ኣጋጣሚ ዘሎ ተኣሽምስ ኢንስታቢሊቲ ምፍጣር እዚያት ኣሎ ይረአ እዩ እዚኦም ኩሎም ተደሚሮም ሓደ ናተይ እምነት ይብለካ ናተይ እምነት ህዝቢ ከም ዝበልኩኻ ከም ህዝቢ በብቦትኡ በብማሕበሩ በብገሊኡ እናተዘራረበ እዩ ዝኸይድ መዓልታዊ ልዕሊ ኩሉ ድማ ሰራዊት ኣሎ እቲ ሰራዊት ዓስቢ ደልዩ ወይ ከዓ ብደሞዝ ተቆፂሩ ተሰለፈ ሰራዊት ይበሃል ሰራዊት
قاليو كاب محرسو قاليو كاب بيت مرتي قاليو كاب يونيفرسيتي قاليو كاب نقدي كاب قاليو وصيو صقمات تግራይ شجرات بتግራይ مسرعين نعن كتاشم كقبريلو نصانتو نحرنتو حزبي له زوصي تي بي ال اف يمرح بقمته يمرح فيدرال يمرح السراويت بقلوتو زهللن برتلون بقلوتو زحزن طرنافلو حدا زي كي سراويت كي ترسعو فتح خهب زخل عوي سراويت وغام صلاتي ابزو وشت سراويت زي ناي بعلم كغورو زدليو فلالاي كفتر يحاسو خمزلو يردعيو يرأوني ببزح ملكعو اب تግራይ فلالاي نخفتر وانا بتاريخ قاطامي ناي تغارو سعرت بتاريخ قاطامي كتفاليوم كلخاي اب كل تخت مقلم كلخاي اب كل عالم ديفايد اند رول بحال الله فلا لك بدا هو اب تግራይ نازلنا حجنا غريا تزاربتي كوالا خب إرترا وسير كون ذكره أنا نسخان ذكره أنا نسخان ونسي حدا خين جاب خين خوان تفري إن حيل نير حيل نسو تقبلنا أن نخزرنا ترى دي هنا حيل نسو تقبلنا أن خير أنا نسخان ولا أتردد الرسالة كيف بحالها أب إرترا زلوا تجراوين تجراي زلوا تجراوين سمين تجراين دو تجراين ذكره حزب نسو نسي تناي مفل لا ذكره حبيركا تهزبي منيليك تግራይን ኤርትራን ኣብ ክልተ ሰንጢቕዎ ዳሕራይ ሃገራት ከመይለን ኤርትራ ዝበሃል ሽም ተዋሂቡ ካሊእ ኮይኑ ከምቲ ካሊእ ኣፍሪካ ሃገራት ተፈጠረ ማለት እዩ ናብይ ኮንኩን ዝኣቶ ኣለኹ ክንደየናይ ግን ጉልበት ዘለዎም ህዝብታት ኣብ ክልተ ክትስንጥቀም ከለኻ ሓይሎም ክትመቕሎም ከለኻ ክትስዕሮም ብቐሊሉ ከም ዝጥዕም واب كولونيزم نمص اندي سيسا حوي حجي اب كولونيزم سي ديفايد كون كله افريقيا تاريخها بجزات انجليز فرنش كلهم يخا ولا بيرتراون حريخا اب غزي ملينيك زنورو طلار اتيو بوردو فطرولو مالتيو كوتاس ولا تا اثيوبيا وراي نبرتن قرم حجون از يو نو ግን ኣብዚ ሰዓት እዚ ናው የኽመፀካኮ هو ተጠቃላሊ ታይ ብለካ ኣለኹ ዝለካ እቱ ሕብረት ዘለዎ ህዝቢ ክስዕረካ ዝኽእለሉ ክትስዕሮ እንድሕር ዘይትኽእል ኮይንካ ብኸመይ ክትስዕሮ ትኽእል ማለት ብኸመይ ትፈላለዩ ህዝቢ እዚ ናብ ትግራይ ዝመፀ ኩነታት ይነግረካ ነው ድሕሪቱ ትግርኛ ተዛራቢ ክልተ ምምጋዓሲ ድሕሪኡ ድማ ዝመፅእ ዘሎ ፀገም ክነግረካ ኣብ ደቡብ ዘሎን ኣብ ሰሜን ምዕራብ ዘሎን ህዝብታት ናይ ምፍልላይ ፀገማት ከዓ እዚ ውሽጢ ትግራይ ከዛርብ ዘለካ ወብ ትግራይ ዘረብ ሞታ ታዲያ ምስሊ መንሽሙ ሲሳሓወይ ተቕድሚያ ተንከፍካያ ኤርትራ ናፃነት ካብ ትህልዎ 30 ዓመት ቢዮን ኮይና ምሽ ከም ካልኦት ሃገራት ማለት እዩ ነፍሳ ዝኻለት ሃገር እያ ትግርኛ ተዛረቢት ጥራሕ ኣይኮነትን ብዙሕ ብሄራትን ቋንቋታትን ዘለዋ እያ ሕጂ ክርዳእካ ኸእለ ሓደ መሪሕነት መፅኡ ኣብ ኤርትራ ድዩ ዋላ ኣብ ኢትዮጵያ ድዩ ዋላ ኣብ ትግራይ ድዩ ንዑ ክጥዕሞ ከምዚ ኣብ ሕወሓት ትረአ ዘሎ ሕጂ ናይ ፓወር ስትራግል ኣብ ኤርትራ ወላ ኣብ ኢትዮጵያ እውን ሓደ ኦሮሞ ሒዙ ሓደ እንዳተቃየረ እዮም ዝመፁ ኣብኡ እንተሕሪ ኮይና ክርዳእ ክኽእል እየ ክብለካ ደሊ ኣነ ተረዲኻኒ ሕጂ ኣብ ትግራይ ግን እንታይ ትብለኒ ንስኻ እቲ ፓወር በዓሉ ሰዓት እዚ ኣብኡ ክንክምናኣቱ እንዲና እቲ ድኽመት ናይ ሕወሓት ናይ መሪሕነት ትግራይ ዕድል ይህባሎም ስለ ንስርዓት ብፍላይ ንስርዓት ናይ ኣብይ ስርዓት ማለት እዩ ብሰዓት እዚ ብኸመይ ጌርካ ዚኣሲ ፍትሓ ትኽእል ሃው ለሲ ሰራዊት ካን ምሽ ሕጂ ሲሳይ ሓወይ እኩል ሰራዊት ኣለዋ ትግራይ ምሽ ብኸመይ ይፈትሓልካ ትሓስብ ከስ ሕልምታት ናይ ኣብይ ከመይ ኢልካ ትፈልጦ ፕራይም ሚኒስተር ኣብይ ወስምዐኒ እንዶ ሕጂ ኣሎ መስለካ ሕጂ ሪኣ ናይ ሰራዊት ትግራይ እንታይ ይገብረሉ ኣነ ክፈልጦ ይክእልን ክግምት እየ ዝኽእል ተረዲኻ ክግምቶ ዝኽእል ከዓ ተዓንቶ ዘልኩኻ እዩ ተዓሲቡ ዝኣተወ ሰራዊት ኣይኮነን
ترديكا علامة نخلو ليلو نتقراي ليلو وصي هزبي لوصي ترديكا نهزبي ليلو وصي ترديكا اتيا زيا مالتها مسمر علامة أقل علامة زيا تعويتان دحر زيريو زيا خعوتي لهم أبقون زود قلهم ترديكا زيا محل حيزو ترديكا deliberately نخط أمنا تجبره deliberately عمو سألوا نسكع زود دلاي فتنا ينسى إلو أبقن بارزول سراويت له سلازي إمناتي أفتو هزبن أفتو سراويت نيو وحجي كتحاون كوي يمت ولا نسمعهم كردا أن حجي البوليتيك تري لها usually سراويت أكورن عبد الخون سراويت تاريخها نهزب ده حال سراويت لك تمرحنات يوم عبد سجمات مبزحت جيرة تون حراسة الكابل نت باورهم لسلطان نقريليو تراي خاري تراي يكون مش أبدي أحجسي أنا يحاسبونه حاو حجي تقرايسي كمية جرا مس برايم مينستر عابي خسر دخل تمال خمس جيرو زيد قبر دلو عبناي مس فانو ديو تفرالي ناي أورومات أجماعات دولس بخمين فتح حجي السخاسي كمزي انت زغورو تبلو نغرات انت يالو بفلاي اينو سراوت الله بغونخا تو بوليتيكا ختي بعلوتي ناي حوحات مريحنت كونون اتي كلل دمرح زلو غزاوي ناي تግራይ محدرا مالتي بخمير علو دون عليخا خالوت صبو مايند دلو كمرحون نزبي وي دما دخون عينت كوم عينت انت يالك اسخا وانا انت يلا مسلكا باي ذا واي تو نو حندي تو خصاي تو توريها كتفتح I know it's not easy كلنا يكون كتملسو حتى يلا مسلكا اب تግራይ ዘሎ ኩነታት ተወሳሰቢ ብዙሕ ነገራት ኣለዎ ኣብዛ ሰዓት እዚኣ ምትልላኽ ወይ ድማ ድላይ ካብ ኣሎ ትርጉም ሃቦ ኣብ መንጎ ህወሓት ህወሓትን ግምትን ብዝተፈጠረ ፀገም ነዙይ ድማ እቲ ህዝቢ ፈተንኡ ኣብ ፈተና ከቢድዎ ኣሎ ዝፈተና እዙይ ካብ መዓልትና መዓልቲ እውን ናበርትዕ ይኽእል ኣሎ ናና ተረዲእኻ እንተኮይንካ ነዚኣ ክፍታሕ ክህብል ዝኽእል ባይ ዘ ወይ ብብዙሓት ሲቪክ ማሕበራት ተፈቲኑ እዩ ናይ ሃይማኖት መራሕቲ እውን ተፈቲኑ እዩ ዕርቂ ካብ ከፊልካ ተዛሪብካ ወፃኢ ክፍታሕ ዘይኽእለሉ ደረጃ ይበፂሑ ዝብል እዩ ናይ ቲፒኤልኤፍ መርገፅ መራሕቲ ሒዞሞ ዘለዉ ደለብሬት ዝኾነ ክሕደት እዩ ተበፂሑ ዘሎ ስለዚ ብናተይ እምነት ብናተይ ኣተሓሳስባ ምናልባት ፅባሕ ንጎ እንታይ ክመፅእ ከም ዝኽእል ኣይትፈልጦን ግን ከም ሲኔሪዮ ዘቐምጦም ኣለዉ ሕዚ ንኣብነት መንግስቲ ኢትዮጵያ እንታይ ዝብል ትማሊ ዝርኢኻዮ ተኮይንካ እተን ፓርቲታት ናይ መረፃ ኸይዲ እንታይ ዝበሃል ክስታይ ክገብር እንተኮይኑ ኤሌክሽን ክገብር እንተኮይኑ ተኣሽሙ ክወስድ ምእንቲ ቲፒኤልኤፍ እስካዕ የካቲት ገለ መረፃኹም ኣፍሊጥኩም ገለ ግበሩልና ኢሉ ደብዳቤ ልኡ ኩሎም ኣሎ እንታይ ማለት እዩ እቲ ተገበረ ጉባኤ ኣይቅበሎን እዩ ካልእ ዛረባ ተረዲሃኒ ሕጂ እቲ ጉባኤ ሕጊ ተዝህሉ ብሕጊ ዓይኒ እንድሕር ሪኢኻዮ ጉባኤ ዘካየደ ሕወሓት እዩ ሕወሓት ድማ ካብ ቱ ሰርድ ከምቲ ሕጊ እየ ዘቐምጠልካ ኣሎ ካብ ቱ ሰርድ ንዓቐብ ኣባላቱ ኣኪቡ ጉባኤ ገይሩ እዩ ሕጋዊ እዩ እዚ ኣይድለን ብንፒፒ ስለዘይድለ ቀልጢፎም እንታይ እዮም ኢሎም ሕወሓት 50 ዓመት ዝመልኦ ሰሙን ዝተረፎ ፓርቲ ከም ብሓድሽ ትማሊ ከም ተመርፀ ጌርካ ናይ ምቕባል እዚኣ ላይሰንስ ተቐበሉ እዮም ዝብሉ ዘሎ በዚ ምግዳድ ማለት እዩ ቤዚክሊ በቃ ከም ብሓድሽ ፓርቲ ድሕሪኦም ተፈጥረ ድሕሪ ባዕሎም ህወደግ ዘሰልጠኖ ተኣሽሙሲ ንድሕሪት ዘምፅኦም ዘሎ
እዚኣ ምቕባል ድማ ኣይተቐበሎን ሕወሓት ሕጂ እታ ትሪክና ኣይትርዳእን ንኽነግረካ እታ ትርዳእኒ መንግስትነት ሓዙ እንዲኦም ዝዛረቡ ዘለዉ ፌደራል መንግስቲ እንዲ ዝዛረብ ዘሎ ማለት እዩ ፌደራል መንግስቲ ናይ መረፃ ቦርድ ኣሎ ቦርድ እዩ ዘቕርብ ዘሎ ናይ ምቅድዳም ከይዲ ገይረ እዩ ዝወስዳ ኣብ ክልቲኦም ዘሎ ምፍሕፋሕ ሳይድ ክትሕዝ ትኾንካ እዚኣ ደብሪሎም ኣሎ እዛ ኩዕሶ እዚኣ ደብሪሎም ህወሓት ጉባኤ ገይረ እየ ወዲአ እንተይሉ ፅባሕ ንጎ ክመፅእ ዝኽእል ንዓይ ዝረአየኒ ነገረካ እንታይ ይመስል በዓል ጌታቸው ድማ ጉባኤ ኢሎም ፀዊዖም ተገይሮም ግጭት ኣሎ ፌደራል ብዝተነገረ መሰረት ንስኹም ተዓዊትኩም ኣለኹም እታ ኩዕሶ ዝተቐቢልኩም ኣለኹም ስለዚ እቲ ሕወሓት እቲ ኦሪጂናል ሕወሓት ከሲሩ እንታይ ይኾን መስለካ በዓል ጌታቸው ካብቱ ናይ ትግራይ ፒፒ በሎ ቴክኒካሊ ሕወሓት ናብ ፌደራል ተወከልቲ ናይ ህዝቢ ክልእኹ ታ ጌም እዚኣ እታ ፀወታ ዘላ እዛ ፀወታ እዚኣ ናይ ባዕለ የዛረበሎ ካብ ማንም ሰማዕኹ ይኮን ንዓይ ዝርድአኒ ዝርዳእካ ንዓኻ ትሓስቦ እዚ ሕወሓት እንታይ እዩ ናቶም ሪስፖንድ ዝገብርዎ ኣይፈልጥን تا دبلابي تلاقي خذلهم يعني تعب قوري يفلتن اتيوم بعل مرشمون او قمت زلو تخقورو خمسة اي فلتن عايز الرأي انك نزوي ابزي you have to be smart ناي بعل ابي ناي كومات صوتا نسخون كم امكن كهتقرب لك حقاو نت يبزي يبلو ناي قدن كم عين صوتا ختصوت لك انا بخمسة متعطلو at the end of the day حنت نقر كنقرك بعل أبي يزقبرو زلو خيدي حزب تقرأي ناي من بركخ كيدي حزب تقرأي ناي من بركخ خيدي so far يساخ علم الله يبايز so far يساخ علم الله يخدوا له يساخ علم الله step by step بحيل جنزة بحيل جنزة اتحيل جنزة مرأسي أبسنو جنزة بسأنولو سرح بسأنولو قمرو مسارح يقولوا منو إيش تأخذ تفرح أو خم بتزخل ناي سبات كستاي كونفليكت ستفرح يا أخي فلا لا كي متس at the end of the day يمكن أقرأك خمسة عمت حزبتات بعلم وشاتهم ذا محضر نورو بي خلا أخلهم مثلني زقبل حزب يلا أبدي حتى أو هو أي عوة تنزل مثلا سراوي تابزي أبناي تحت حوحات دو بالو دحري أشتغل كولا أبتي نجزاو محضرة من قصة زلو ناجيتها شو أبزي حجي أبي أرلو الكات حاسبوت سراوي تناي هو تعالوا مسلك حل سراويت فقداسي سراويت نو سراويت أنت عزيزة كا يا كبرت بلا أبي أرلو تقول أبزي قداس عندي سراويت وش تسمعون نقرات اللو جن أوفيشالي تيتزرعوا نصوم نقرفهم أنا جن حارز أمنوا النقرارو إذا أمنوا النقر تايو سراويت لمن تاي كم سلفت فلت تمام ما راح أرمى مبزحتهم أتو حلف تاريخ روحات قال يوم كادرات قال يوم أكلا كوميتي قال يوم قال زنوريوم أفت بوليتيكاس كم ناي كالي وتادر ناي كالي حجرات أيكونون تمر بينهم وتادر كوينه مسا ناي وتادر تعيش من غيرهم زوج أيكونون أفت قال سسأنيهم دحار نت فورماليتي تبعيلو كم واحد تطوب بينهم وتادر إثيوبيا خوينهم زخون سلا زخونو باك تو ناي مجمع زنا مرة نتهم تقراوي تيفيلف زنا مرة خاصة تتحسس لك ناو خيرهم مسفت قالسي نغنا خلأي قالسي نايس انتت قالسي قاليسهم وصو حتى مثلك بزح بنغرات ببزح ملكع نخريو قال يمون بتودب صقم قطيمو موصيم زنورو حزبهم تبدل زرأيو زوصيومنا at the end of the day ازيوم
ብዙሕ ኣብቲ ፖለቲካል ታሽሙ ዕማም ዘለዎም ስለ ዝኾኑ መብዛሕቶም ታመስመሮም ንህዝቦም እዮም ሞይቶም ንህዝቦም እዮም ወፂኦም ንህዝቦም እዩ ታሽሙ መወዳእቱ እውን ንሱ ክገብሩ እዮም ኣብኦም እዩ ተስፋ ኢለ ነገረካ ደሊ ኦኬ هو انا تسوت نسختا مدحان نملسكي ابزي كنتات قربا وان اوف كورس ابكم دكتوريت صراحه اقدم ابيلو ناي كنت سلسته انا قبر خون تركو خيدو مش تركي ركبات غيرو نيرو كومون درونات مدلاوات ناي درونات አሉ ናይ ወግኡን ኣሎ ሓደ ሓደ ወይ ድስማዕ ወይ ድውረውን ብደገ ኣብ ነዚኣ ነገር እንድሕሰይጣቶ ዛናይ ጌታቸው ወይ ድማ ናይ ትግራይ ኩነታት ሲ ሰራዊቱ እትዩ ብፌደራል ድምራሕ ማለት ናይ ኢትዮጵያ ጽባሕ እውን ንስጋእ እዩ ኤርትራ ከምኡን ብዓሰብ ንዝብል ወረታት ኣሎ ስጋብ ክንደዩ ሪሜንት ቢሲ ንሪኦ ነገራት ማለት እዩ ህዝቢ ትግራይ ኣብ ሰዓት እዚ ኣብ ውግእ ዝሓለፈ ውግእ ሓሊፉ ወይ ህዝቢ ትግራይ እንታይ ርእቶ ኣለዎ ከምዚታት ከምዚ ዓይነት ሕልምታት እንትሕላልዎ ኣብይ ንምንታይ ሲ unpredictable እዩ ተዛረቦ ዘረባታት ይሁን ቀይ ባህር ክንመርሶ ኢና ወላ ዓሰብ ከይና ዝብል ዘረባ ዓውሉ ተዛረቦ ወራሕት ናይ ብልጽግና ማለት እዩ ብኸመይ ስኻ ትሪኦ ሓደ ከም ሲሳይ ህዝቢ ትግራይን ከምኡውን ሕወሓትን መሪሕነት ናይ ትግራይ እውን ብኸመይ ኢሉ ከተሓስብ اوكي انا هزيت على مسكه انا يكاتل نديت بوليتيكال سيتويشن مالت ايست افريكا زني هونتات مالت اي دون نو ريسنتلي تكاتل طبعا تيبور ناجز بحال ناي امريكا ناي اب افريكا اب اثيوبيا ون امباسادرز نبره ناي امريكا اب ناي ايست افريكا ون ناي أنا أمريكا توكل زنبرة تذكرون تيبور ناجي I don't know تكاتلو تخانكا I don't remember yeah تويتس غورو نغرات الله I don't know تكاتلو تخانكا تويتس غورو نغرات الله لا for some reason دحري ناي سوريا مرا حمودا هو تغاغامي قصالاي إساياس يديو تصلي سو ايزي ابناي أمريكا تزلع عليه مرار حزنه مري فلاي أفريكا زملكت لمنتا ايزي تصحف زلو هاي مالتيو سبعة ناي على مرة أخلوه بخل نعي there is something زخان نجار زجورو نجار كم زولو يزردا ترى دي هاني إزوي كم زولو خوينو ماتي أبي بقلتي نات زاربي ترى كهيب حري ويدما ኤርትራ ናይ ምሁራን ታሽሙስ በቃ ብግልጽ ይረአ ኣሎ ባይዘው ብግልጽ ይነበብ ኣሎ ሰብ ኣጸቢቑ ዝፈልጦ ይመስለኒ እዚ ከምዚ ኮይኑ ንዓይ ባይዘው ኣብዚ ገጣም እዚ እንዲያውም ክነግረካ ኣብ ቀረባ እዋን ኣይዶ ነው ቅድሚ ሰሙን ናይ ፈረንሳይ መራሒ ጅቡቲን ኢትዮጵያን በፂሑ ኸይዱ ጅቡቲ በፂሑ ናብ ኢትዮጵያ መፂኡ for your surprise ናይ ባሕሪ ዘይብላ ኢትዮጵያ ናይ ባሕሪ ሰራዊት ይባል ኤርፎርስ ናይ ባሕሪ ሓይሊ ከስልጥን ከሎ እቲ ሓገዝ ዝገበረ ፈረንሳይ ቀኒሕዮ ከማን ዋላ ኣብቲ ግዜ ፅቡቅ ርክብ ከለውን ሰልጡ ነይሮ ምሽ ተደትካ ፈረንሳይ ተሓጋዛይ ተተሓዞም ነገራት ኣሎ ንዕዮ ዝለካ there is something ትጽበዮ ነገር ዝኾነ ነገር ኣሎ ኢልካ ትጽበዮ ነገር ኣሎ ኣነን ብእምነት ብትስፈልጦ ህዝቢ ትግራይን ዋላ እውን ብቱ ውዱ ኢለውን ክወስዶ ይኽእል እዮ ሕወሓት ንነዊሕ ግዜ ምስቱ ዝከታተሎ ብዝኾነ መዐቀኒ ለይተኣሎን ኣብ ሰዓት እዙይ ቀደም እውን ዋላ እቲ ሓይለ ብዝነበረ እዋን እውን ህዝቢ ትግራይ ንኤርትራ ክውረር ሕልመ ይነበሮ جون حلمي يقول بأمنتي لك حلمي يقول منقستي أبي انتهى قبر كم زغل نقرأك أبز خير زيجن أنا نبع عليك نقرأك بولكي ما نم يكون ما نم تقراوي أبزا ساعات زيئة
نإرترا نمورا كم هاجر I'm not talking about نشعبية مودا قلما هذا كنزل هاجر تبهل الله يرتب حزب اللوة respect تقول هاجر يعني كم هاجر نتا هاجر نساخ قبط حدا إيدو خأتو زدولي تقراوية زقبر تقراوية زدقو فوي يكون الآن تردي خن بزولو قناعات كقدد خيل دو مزحجي ندحر ناي جيتاتشو كناتات كم تقصو زنا قد ما بيلكا مسناي بلصقنا مسخان نتي ناي كرم حجز نبره تحتي ابوهم كفيدرال سراويت تاع تግራይ اتيخا بزخونه عينت انتفتينو سي كغددو خيلو حزبي تግራይ لك تحسب حنت نجر كنجر ثم سينيوريتات تعمد كلها من البات حوحتن الرأيون وديقو قمت بيبي خوينو سراوي تግራይ تتقيم كان إرتان مورار كفت تاريخ الدوتل كاني كفت تاريخ اللي لخوص الكخلي كفت تاريخ اللي تن كساي قميت الكاي زين تخوينو داس مودعته جن كيدو مالتيو سراويت بالتفعال مخنيات نيرترا خيرو كتقع ولا هاجراو نتاون كسنا حبيرو مس بي خيدي خليو لي وسد بامناتي كن كنغرا تغارو برت حازه تግራዋይ سلطان زحازه تግራዋይ كم تግራዋይ ናብ ኤርትራ ዘቕንዕ ጽልኣት ክገብር የብሉን ዝብል መተለ ስምዐኒ ካብ ኤርትራ ብዝመፀ ሰራዊት ትግራይ ስለተጨፍጨፈት ንሱ ዘጥፍኦ ሰራዊት ዝጥየቀሉ መዓልቲ ክመፅእ እዚ ስለተፈደየ ግን ከድካ ህዝብን ሃገርን ክትወርር ግን ግቡእ ኣይኮነን ዝብል መተለ ምስ ፒፒ ጠጠው ክብል የብሉን ህዝቢ ትግራይን ሰራዊት ትግራይን ኣብ ደብረጽዮን ርክባት ምስ መንግስቲ ኤርትራ ይውረዩ ግደ ክህልዋ ከሎ መንግስቲ ኤርትራ ብዚ ጉዳይ ናይ ትግራይ ብፍላይ ንንሕዶም ናይ ሰላም ናይ ምግባር ናይ ምርግዳእን ብነዊሕ ተሪኢኻዮ ኣብ ሓቂ ድሕሪ ተመርኪስና ማለት እዩ በቲ ቁኑዕ መገዲ ማለት እዩ እዚ ክልቲኡ ክልል ትግራይ ብፍላይ መንግስቲ ኤርትራ ብዙሕ ናይ ቁጠባዊ ርክባት ክገብሩ ክእሉ እዮም كتريو خلخم من رداء مالتي حنا كادري نفتحتك من الاسجن من قصتي إيرترا أب ساعات زي أب كناتات ناي هو حتن جزاوي محضرة ناي من قصتي تقرأ جولون قد اختعت غلو لسي بقنع مقدي سنيت ناي مقبار إلك تحسب دو كم تزور راسي دبرتين ركوات قبري بلي هواجي من اسكي أنا What do you think? This is my personal view. عايز مثلا إزار، أوكي؟ بأمنتي أي مثلا زي مثلا مخنيات تمثيل كون. كقاطي مخيل دو، كقاطي مخيل. أستوعب زي. تزالو رخبي أتصيو كاريخا، جلجيركا، تراخيبكا، تجورات خل نجارات كله دو. كل يخل بأمنتي جن أبي إرتراز الله أما راحة تمالي نعطي بزبلو منجستي تزبط تقرأين تدبدب تزخل سوق تزبل تزي كوينو دما مسيو مرار يكونن تزخل تزقد فومو ما حشانيرو بتاريخ أشبه نقرأ الله أحلو في تاريخ نعطي تمنيتي إنز نقرأ الله أفتخوينات تزيئتو إيرترا سراويت كرديكا أنا مسوزوين التحيزين زبلو محلوني قصلو نقرا كاي قصلو سلازلو نتقصلو تاش مو تقبر كاري نقر قبركم كنزلو كم تقراوي كوين حسب كم تقراوي كوين سلاز حسب بي تزلع على قدام أبس أنت تقراي كقمت كلهم سراويت إيرترا ما بسنكي ناي شعبيان مرارحة أتيو زطفو أرما كان أي بوتا يزقمطو زيهم ناي سنتت كلتيهم عم مدرسة تقمطو بها
مس شعبيا خيرك كم سينيور خطمت كنا مس شعبيا خيرك probably منجستي إثيوبيا هتوضع أطغال تقوم دحريوز ما تصير ما تحسب كذلك نو نو أنا جاي أقول لك هذا تا ردي كانت بوليتيكا قامت اللي كاير نديو ونتات أب ساعات زي كندي أب السوشيال ميديا دريو تمالي قبل صقرنا إيرترا عديمو كم زيد جبرة كميلنا أنا مسؤول ما عدي نملأ نزبل بزح كاب السوشيال ميديا خابز بتقرأ سمع الله ده حتى لو كلكا مزخونتات أب منجو ختيوم وش تقرأ تفتكر زلو سقاب أب حماق وتصح خيليو نزبل أب جل خا ولا تمالي تسأل ذنا بركوي محذرة مالتي ولا كان حزبي يكون كنت عارف زلو ساعات زي صباح وانت راح تصعد تخيل له نزبل حتى يقريب الكامو دحن تاريخه خا بقى وسيدي يالله I know تي حفش زي قلتنا يا زلنا أب كم ذا عينت تا خلك حتى كادلي ناي قداي ناي منيش مناي أنصار لزوم فانو كمي أبي معلبي لك تحسب كسخاب زغنتاتون تصلوا أنت أنا أبتقرأي وين بز خرج زلو قصة خيل كانت تحسب بالصقرنا يا حدا نقدر تعلم سلك مايك حاوي إثيوبيا زلو هنتات بتاع complicated نديو يوا لأنه كله خم تقرأي حدا نقدر كنقرأك إثيوبيا كم معلتنا معلتي كم هاجر ناور أطخذ الهاجر يعني كم هاجر قدم نساو راقة تقرأ كي تودق يزفرحان معلتታት ንትግራይ ተዝህልወን እየ ዝፅበ ምክንያቱም ህዝቢ ትግራይ ንዝኾነ ይኹን ህዝቢ ናምሓራበሎ ንኤርትራ ንዝኾነ ይኹን ከም ህዝቢ የለካ ሕማቕ ዝመናይ ኣጋጣሚ ተጠቒሙ ከፅድፈካ ዝደሊ ህዝቢ ስለዘይኮነ ንሱ ሰርቫይቭ ክኾነሉ ዝኽእል ኩነታት ይኾን ይፍጠር ካብ ዝብል ከም ትግራዋይ ቅድሚ ውዳቃት ዘይከይወድቕ ትግራይ እዩ ዝፈርሖ ብለካ ሓደ كلاي ناي تجراي ناي إثيوبيا زلوا خيدي أب إثيوبيا زلوا خناتات طعم حماقي حماق زجورة تاي مسيبا أقدي متصل حنا أبنت أبناي أمحارة حيلتات فانو أب تجراي بس فتس أموت أجام قلت راح يكون هين تمين تالت زلوهم رأسي كنت أنستي زرعوا مالت زي أمارني بالون حرنيا أمارني بلا تنت نسات زي هنا أمارني بلا زخونه ነገር የድሌኒ ከም ዓይነት ሜንታሊቲ ቲናትና እዩ ዝብል ርእሲ which is በጣም ሕማቅ ሓቢርካ ንኽትነብር ዘይገብር endless ናይ መሬት ምህራፍ ይረአዩ እዙይ ተረኣያ እዙይ እስካዕ ዘይተፈሓቆ ምስ ጎረባብትኻ ሰላም ይፈጥር زي نعخا قلت يمثلن قلت يمثلن نايتم كحت حيلتا تمحرا دليتهم اسكع عصبي اسكع عباد صعيو اسكع غير عارب بمولويو بمحرا هم ويو تقراي ونكم ويو ورايمهم بسويد تي مينتاليتي سو يلا كانت مينتاليتي سو ابزلو حبرتسب او تحقق فبزخيد دا تبع العين برمبر في التحيه متصل اب اورمودما ናይ ባዕሉ ዝኾነ ሓይሊ እናጠንከረ ይኸዝሎ እጅራ ኦሮሞ ድማ ብተፈላለየ ምክንያት ምስ ናይ ኣምሓራ ዘሎ ኩነታት ድማ ከምቲ ትፈልጦ እዩ እሳትና ጭድ በራእያ ይልከሎ በራእያ እሳትና ጭድ ዝበሃለሉ እዩ ሶ ኣብ ክልቲኡ ዘሎ ፈላላይ ድማ ንክትፈትሐው ብጣዕሚ ከቢዶም ዝኾነሉ እዩ ጎና ጎኒ ኣብ ካልኦት ዘሎ ሕልላ ካብ ሶማሊ ዘሎ ኣብ ዓፋር ዘሎ ዘሎ ፖለቲካ ሃዋህውሲ ቅሉላው ኣለዎ ኮታ ቅሉላው ኣሎ ገፊሕ ቅሉላው ኣሎ ስለዚ ኣብ ዝኾነ ኣጋጣሚ ኣብ ቀረባ እዋን እዚ ኩነታት እዙይ ይፍታሕ ኢልካ ትወስዶ ይኮነን መፍርሒ እዩ ኩነካ ለለ መፍርሒ ወል ኣትሰሓዋ ትግባሕቱ ኣሊና ኢና ምስሊ ድረስ ሰሓቦ ተልዩ ሃራይ እዚ መፍርሒ ክብለካ ከለኹ ኣብ ኢትዮጵያ ክመፅእ ዝኽእል መፍርሒ ሓደጋታት ንኩሉ እዩ ዝልክብ ታስፋይን ዛሮለ ምስሊ ወታሪ ምስልካ ኣብ ጎረቤትካ ፀገም ተልዩ ፀገም ክሎ ኣብ ጎራብቲ ኢኻ ብኸመይ ኢኹም ናብፅካ እቲ ኩነታት ኣብ ውሽጢ ትግራይ ዘሎ ኣብቲ ክልል ዘሎ ተለቂልካ ስለ ትፈልጦ ዘለካ ብፍላይ ፍላይካ ጉዳይ ናይ ትግራይ
that's why I'm saying كم بتعامل مسكنك درس عقود Thank you I ማይክ think we cover pretty much of it Thank you ተስፋ ገብር ኣብዚ ቀረበ እዋን ስኒት ገይሮም ነቲ ህዝቢ ኢሎም ብሓፍሹ እቲ ህዝቢ ጉዳይ ኣብዚ እንድሕር ካብ ግዜ ናብ ግዜ ክንጠቕሶ ከለና ጌርካ እቲ ህዝቢ ብቁጠባዊን ብካልእን ክትሰሞ ብጣዕሚ እየ ደመስክነካ ነዚ መደበይ ኣኽቢርካ Thank you ማይክ ሓዊ Thank you